ትግርኛ ተዛረባይ ሕዛብ ትግራይ ዘሎ ንሱ ከየጥፋኻ ዓዲ ጠጠው ክትብለይ ትኽእልን መጥፊኦም ክኾን ይኽእል እዩ መጥፊኦም ክኾን ንስራሕ እዮም ምክንያቱ ቃታ ምስሓብ ይተሪፍዎም ዘሎ ህዝቢ ኩሎም ተወታቲፎም ኣለዉ ጽባሕ ደይጅመር ድሕሪ ጽባሕ ደይጅመር ይበሃል ኣሎ ስለዚ ኣብዚ ቃታ ምስሓብ ዝተረፎ ኩነታት ዘይተርፍ ኩናት ንኣታቶም መጥፊኦም ንግበሮ ብዝነኣሰ ግዜ ክውዳእ ብዝሓፀረ ዋጋ ክጠቃለል ኢሳያስ ጽምዶ ይፈጥሮ ኣለዉ እኒ ደብረጽዮን እኒ ኢሳያስ ንሳቶም ዝጀመርዎ ኩናት ኣይ ኩናትና እያ ንብል ዘለና ተፃሚዶም ትገልጽዎ ነይርኩም ናይ ህዝቢ ትግራይ በቃልሲ ካብቶም ቀንዲ ተዋሳእቲ ኮይኑ ዘቕመጦ ህገ መንግስቲ ይቀደር ዝብሉ ሓይልታትስ ምስኣቶም ጽምዶ ፈጢርና ይብሉ ኣለዉ ናይ ትግራይ ግዛእታዊ ሓድነት ኣይምለስን ምዝብሉ ሓይሊ ጽምዶ ፈጢርና ይብሉ ኣለዉ ትግራይ እንተዘይጠፊኣስ ኤርትራ ከም ሃገር ጠጠው ይትብልን ምክንያቱ እቲ ዋና ጉንዲ እቲ ነኬር ናይቲ ጽምዶ እዚ ዓዲ ዘጥፊ እዩ ዝኾነ ጉድለት ኣለዎ ኢልካ ዋላ እንተኣመንካ ኣብዚ ተቃሊስና ንዕርዮ ትብል እምበር ኣብዚ ናይ ኢትዮጵያ ዓዲ ነፍርስ ዝበሃል ሕልናን ድሌትን ኣይነበሮን ህዝቢ ትግራይ ምስ ዘይመፃመድና ፀሚድና ዓዲ ፋሕፋሕ ክትብል ንግበር ዝብል ሓሳብ ኣይነበረን ናይቶም ህዝቢ ጽምዶ ፈጢሮም ዘለዉ ሓይልታት ናይ መጨረሻ ደስቲኔሽኖም ናይ መጨረሻ መዕለቢኦም ኣይቐንዐሎምን ተዝቐንዐሎም ግን ዓዲ ፋሕፋሕ ምባል እዩ እዚ ናይ ህዝቢ ትግራይ ረብሓ የማልእን ንህዝቢ ትግራይ ኣይጠቅምን እዚ ኩናት እዚ ንህዝቢ ትግራይ ዝጠቅም ኩናት ኣይኮነን ብኣንጻሩ ግን መጥፊኦም ክኾን ይኽእል እዩ መጥፊኦም ክኾን ስራሕ እዮም ምክንያቱ ቃታ ምስሓብ ይተሪፍዎም ዘሎ ህዝቢ ኩሎም ተወታቲፎም ኣለዉ ጽባሕ ደይጅመር ድሕሪ ጽባሕ ደይጅመር ይበሃል ኣሎ ስለዚ ኣብዚ ቃታ ምስሓብ ዝተረፎ ኩነታት ዘይተርፍ ኩናት ንኣታቶም መጥፊኦም ንግበሮ ብዝነኣሰ ግዜ ክውዳእ ብዝሓፀረ ዋጋ ክጠቃለል ህዝቢ ትግራይ ናብ ዝለዓለ ብርሰት ከየብፅሐ ክጠቃለል ንምግባር ንቃለስ እዩ ዝኸውን ክሳብ ህዚ ኩናት ክነትርፍ ንቃለስ ኢልና ዓመት ሰሪሕና ኢና ውፅኢት እውን ነይርዎ እዩ ውፅኢት ነይርዎ እዩ ካብ ቲዲኤፍ ዝሃትም ዘሎ ሓይሊ ኣብ ቲፒኤፍ ዝኣቱ ዘሎ ሓይሊ ስኡልካ ኩናት ዘይናትና ኩናት ኣይንቅበልን ኢሉ ስለ ዝኸደ ዝመፀ ነገር እዩ ስለዚ ንኣታቶም መጥፊኦም ክኾን ምስራሕ ይግባእ ኣብዚ ብዙሕ ስራሕ ይስራሕ ምዝርዛር ዘድሊ ኣይመስለንን እዚ የጥፊና ንኣብነት ህዝቢ ክዕምፅ ምግባር ሓደ መንገዲ እዩ ኣብ ቲዲኤፍ ዘሎ ሓይሊ ክሃድም ምግባር ካሊእ መንገዲ እዩ ይሃድም እውን ኣሎ ህዝቡ ይወፅእ ኣሎ ኣይ ኩናትናን ይብል ኣሎ ኩላትና እዚ ኩናት ካዚ እዚ ደብረጽዮንን ኢሳያስን ተሻሪኾም ምስ ፋኖን ምግዛዕን ኮይኖም ክሰርሕዎ ዝደልዩ ዘለዉ ናብ ቡርሃን ተፀጊዖም ምስ ቡርሃን ኮይኖም ክሰርሕዎ ዝደልዩ ዘለዉ ውግእ ናይ ህዝቢ ትግራይ ጥቕሚ ይሕሉን ኣይናትካን ውፃእ ነቶም ከምኡ ዝገብሩ ዘለዉ መጥፊኦም ግበሮ ኢና ክንብሎ ዘለና ብዙሕ ነገር ክዝርዘር ይከኣል እዩ እዚ ጌርና ኣብ ትግራይ ሰላም ናይ ኩሉ ነገር መሰረት ስለ ዝኾነ ልምዓት ዲሞክራሲ ንኽመፅእ መንፀፍ ነንፅፍ እዚኣቶም ብምልኦም እንኳን ዶ ብናይ ሓደ ፖለቲካዊ ምዕራፍ ብወለዶታት እዮም ዝፍፀሙ ነዊሕ ግዜ ዝወስዱ እዮም ንሕና ክንምነዮ ንኽእል ነገር ነዚኣቶም ዝኾን መንፀፍ ነንፅፍ ኢና ክንብል ንኽእል ስለዚ ዝመፅ ዘሎ ኩናት ዘይተርፍ ኩናት ሓደ ብዝሓፀረ ግዜ ክውዳእ ንፅዓር ካልኣይ መጥፊኦም ንግበሮ ኣብ ትግራይ ሰላም ልምዓት ዲሞክራሲ ንኽመፅእ መንፀፍ ነንፅፈሉ ናይ መወዳእታ ክህልዎ ንፅዓር ክብል እየ ዝደሊ የቐኒየለይ